ሰላም ሰላም፣ ኣብ ውሽጥን ወጻእን ኮይንኩም ዝተፈላለዩ ትሕዝቶ መደብ ስነ ጥበባውያን፣ ኤርትራውያን ስነ ጥበባውያን እትከታተሉ ዝኸበርኩም ተዓዘብትና ከመይ ትኾኑ? ንመላእ ህዝቢ ኤርትራ ኣብ ውሽጥን ወጻእን ዝነብር ርሑስ ሓድሽ ዓመትን በዓል ልደትን ክኾነልና እናተመነኹ፣ ብምኽንያት እዚ ክቡር በዓል ልደት ከኣ ሕጂ ፍሉይ መደብ ሒዝና መጺናኩም ኣለና። ምስዞም ትርእይዎም ዘለኹም ምጭዋት ስነ ጥበባውያን ኣሕዋተይ ከኣ ናብ ሓደ ቦታ ክንከይድ እሞ እዛ መዓልቲ ብድምቕ ዝበለ ኣገባብ ከነብዕላ ኢልና ኢና ናብዚ ገዛ መጺና ኣለና። ኣብ እንዳ ስድራ ቤት ህጻን ኣብርሃም ቴድሮስ ኢና ዘለና። እዚ ህጻን እዚ ኣብ ግዜ ንእስነቱ ኣዝዩ በሊሕ፣ ንፉዕ ተማሃራይ፣ ኣብ ትምህርቱ ይኹን ኣብ ስነ ምግባሩ ብጽቡቕ ዝግለጽ ህጻን እዩ። ይኹን እምበር ድሕሪ ዝተወሰነ እዋን ኣብ ኣካላቱ ክረአ ዝጸንሐ ናይ ነርቭ ጸገማት እንዳዓበየ እንዳጎበዘ ክኸይድ ከሎ ማዕረ ማዕሪኡ እቲ ሕማሙ እንዳተረረ ምስ ከደ ኣካላቱ ብንቡር ክንቀሳቐሰሉ ኣብ ዘይክእል ኣጋጣሚ ኮይኑ ከምዚ ትርእይዎ ዘለኹም ዓዲ ውዒል ኮይኑ እዩ ዘሎ። ጠንቂ ናይዚ ኩነታት እንታይ እዩ? ምስ ኣዲኡ ብዓቢኡ እውን ምስቲ ህጻንን ስድራ ቤቱን ክነዕልል ኢልና ኢና ነዛ መዓልቲ መሪጽና ናብዚ ገዛ ተጓዒዝና ዘለና። ስለዚ ወላዲቱ ክብርቲ ኣዲኡ ኣብዚ ኣላ ምሳና። ብሓፈሻ ብዛዕባ እቲ ኩነታት እንታይ ይመስል ሕጂ ክንሓታ ኢና፣ ናብኡ ከብለኩም። ሕራይ፣ ክብርቲ ሓፍትና፣ ሙሉእ ሽምኪ ከተላሊና፣ ከምኡ ድማ መዓስ እዩ ጀሚርዎ፣ እንታይ እንታይ ዓይነት ጸገማት እዩ ዘለዎ ከኣ ኣብርህ ከተብለና። ሽመይ ጸጋ ተኽለ ይበሃል። ናይዚ ወደይ ጸገም ከኣ ኣጋጣሚ ቅድሚ 2 ዓመት እዩ ንእሽተይ ጸገም ናይ ነርቭ ነይራቶ፣ ግን ከምኡ እንዳበለ እንዳተማሃረ ጸኒሑ። ሕጂ ቅድሚ 2 ዓመት ከኣ ሃንደበት ሕቖኡ ከኣ ምስኡ ተወሲኹ፣ እቲ ነርቭ እንዳማዕበለ እንዳጎበዘ ምስ ከደ እውን ንዕጽምቱ ንጅማት ናይ ክሳድ ናይ ሕቖ ስለ ዝብሎ ክንቀሳቐስ ኣይከኣለን። እቲ ትምህርቲ እውን ኣቋሪጹ። ሕጂ እቲ ሕክምና ምስ ተራእየ እውን ልዕሊ ዓቕሞም ምዃኑ ሓካይም ደገ ከይዱ ክሕከም ከም ዝኽእል ሓቢሮም ኩሉ ነገር ነጊሮምኒ። እቲ ገንዘብ ልዕሊ ዓቕመይ ስለ ዝኾነ ኸዓ እብል ኣለኹ፣ ይጽበ ኣለኹ ማለት እዩ። በዚ ተወዲእለይ ንደገ ክኸይድ። በዚ ኣጋጣሚ ንዶክተር፣ ነቶም ነዚ ክገብሩ ዝተሓባበሩኒ ማለት እዩ፣ ከመስግኖም ይፈቱ። ሕራይ ጸጋ ሓፍተይ፣ እቲ ኩነታት ብጣዕሚ ተንካፊ እዩ። ሰብ ክሓመካ ጽቡቕ ኣይኮነን ማለት እዩ። ማንም ሰብ ኣይምነዮን እዩ። ምሕረት ከኣ ከውርደሉ ከኣ ኩልና ማለት እዩ ንምነ ማለት እዩ። ናብ ንቡር ህይወቱ ክምለስ ንምነ። ክንደይ እዩ ተሓቲቱ ዘሎ ጸጋ ሓፍተይ? እቲ ወጻኢሲ ክንደይ እዩ ተሓቲቱ ዘሎ? ንጹር ክኸውን ንህዝቢ። ብቱርኪ ዝተላእከ ወረቐት እውን ኣብ ኢደይ ኣሎ። ዝበሉን ማለት እዩ፣ 18,500 ዶላር ተባሂሉ ኣሎ ናይ ሕክምና ወጻኢታት። እቲ ወረቐት እውን ኣብ ኢደይ ኣሎ፣ እቲ ዝበሉን ንሶም ዝሰደዱለይ ማለት እዩ። ከምዚ ክትዕልና ዝጸናሕኺ ሓፈሻዊ እቲ ምስሊ ዛጊት ክሳብ ሕጂ ብሕክምና ተባሂልዎ ዘሎ ነጊርክና ኣለኺ፣ ህዝቢ እውን ይሰምዖ ኣሎ። እስከ ንድሕሪት ምልስ ኢልና ኣብርሃም ከም ቆልዓ ከመይ እዩ ነይሩ? ኣብቲ መጀመርያ እብረ፣ ካብ ህጻንነቱ እዚ ምልክታት ካብ መዓስ እዩ ምስኡ ማዕቢሉ? ካብ መጀመርያ እስከ ኣስፍሕ ኣቢልካ ትገልጽልና። ዳርጋ ወዲ 2 ዓመት ከሎ እግሪ ተኺሉ፣ እቲ እግሪ ዝተኸለሉ ሽዑ ኖርማል እዛ ክሳዱ ኖርማል ከምዚ ከምዚ እንዳበለት ናብ ሓኪም ቀሪባ ኸዓ ናይ ነርቭ ጸገም ደሓን ሽግር የብሉን፣ ክትታረሉ እያ፣ ክትምለስ እያ፣ ኣብ ንቡር ቦታ ክትኣቱ እያ ተባሂሉ 7 ዓመት ሙሉእ ኦሮታ ተመላሊሰ ማለት እዩ። 7 ዓመት ሙሉእ ኦሮታ ምስ ተመላለስኩ ሃንደበት ክሳዱ ናብ ሓንቲ ወገን እያ ቀኒና ዘላ፣ ዘቢላ ዘላ። በቃ ካብኡ ክትዕረ ኣይከኣለትን። ደሓን የዕርፍ ማለት ትርጉም የብሉን ማለት እዩ። እቲ መርፍእ እዩ ዝውጋእ፣ 7 ዓመት ሙሉእ መርፍእ ክውጋእ እንከሎ ከቢድ እዩ ብጣዕሚ ኣብ ርእሱ። ደሓን ጉዳይ ምስቲ ትምህርቲ እውን ይጽግመኒ ንዕኡ፣ በቲ ስራሕ በቲ ንዕኡ ትምህርቲ ገለገለ ኩሉ ምስቲ ዶክተር ተዘራሪበ። ደሓን እቲ ትምህርቲ እውን ንዕኡ ኣብቲ ደረጃ ዕድሚኡ ምስቶም ዕድሚኡ ክኣቱ ኣለዎ ክመሃር ስለ ዘለዎ እቲ ትምህርቲ ከዓ ንፉዕ ስለ ዝኾነ በቃ ጉዳይ ትምህርቲ ግበሪ፣ ኣብ መንጎ እንዳተንቀሳቐሰ ማለት ፍሪ ግበርዮ፣ ኣይትዕጸውዮ። ከምዚ ዓይነት ጸገም ሃሊካ ክትሕውሶ ናብ ህዝቢ ገለገለ ኢለ ምስ ዶክተር ተዘራሪበ ከዓ ኣቋሪጸ ሕክምና ማለት እዩ። ትምህርቲ ጀሚሩ፣ ትምህርቲ እውን ጽቡቕ ንፉዕ ተምሃራይ እዩ። ብልጫ ተዘይረኸበ ቶፕ 10 እንዳወፀ እዩ ሰብ ሓሙሻይ ክፍሊ እውን በፂሑ ማለት እዩ። ብጣዕሚ ጥዑም እዩ ከም ቆልዓ ማለት። ኣነ ከርቲተ ንዕኡ ከዕቢ እንከለኹ ከቢድ እዩ። ነዚ ተሰኪምካ ሕክምና ክጎድሎ የብሉን፣ ትምህርቲ ክጎድሎ የብሉን፣ ናብራ ክጎድል የብሉን። ጾር ኣቦን ኣደን ተሰኪምካ ነዚ ሒዝካ ብጣዕሚ ይኸብድ እቲ ህይወት። ግን ክትነብሮ ስለ ዘለካ ትነብሮ። ነታ ዝነበረቶ ስንክልና ስንክልና ኢለ ኣነ ኣይሓሰብክዋን። ምክንያቱ ተማሂሩ ኣብ ዝበለጸ ደረጃ፣ ኣብ ዝለዓለ ደረጃ ክበጽሓለይ ከም ዝኽእል ኣሚነ፣ ነታ ጸገም ናይ ክሳዱ ኖርማል፣ ንዕኡ እውን ከም ኖርማል ገይረ ሕሲበ፣ ትምህርቱ ዝበለጸ ክኾነለይ እየ ዝጽዕረሉ ነይረ። ሃንደበት ከምዚ ኮይኑ ኮፍ ክብል፣ ካብ ትምህርቲ በኺሩ ገዛ ኮፍ ክብል እንደይ። ሕጂ ዘሎ ይበዝሕ። ተስፋ ናይ ፈጣሪ እንድዩ፣ ተረዲኽኒ? ኩሉ ሕውየት ገና ካብ ኣምላኽ እንድዩ። ኣጆኺ፣ ኣጆኺ፣ ሓዊ ጥዕዩ ናብ ንቡር ህይወቱ ተመሊሱ ዘዘንትወሉ ግዜ ክመጽእ ከኣ ብልክዕ ንምነየሉ ማለት እዩ። ተረዲኽኒ ጸጋ ሓፍተይ? ኣጆኺ። ኣጆኺ፣ ተስፋ ኣይትቑረጺ። ኣሽምባይዶ እዚ ቀሊል ክሕከም ዝኽእል ሕክምናዊ ረድኤት ተረኺቡ ናብ ንቡር ህይወቱ ክምለስ ዝኽእል ሲ ንኻልእ ነገር ከማን ብዙሕ ጸይሩ እንድዩ ዝኸይድ ሰብ። እዋ፣ ብርግጽ። እዚ ደኣ እሞ ምስ ሙሉእ ዓቕሙ ክመሃር ከማን ዝኸኣለ፣ ስቲል እዋ፣ ነታ ተመስገን። ጎዲላ ደላ እውን ህዝብና ከምቲ ወትሩ ዝገብሮ ተደጋጋፋይ እዩ። ነዚ ነገር እዚ እንዳረኣየ እውን ሸለል ዝብል ኣይኮነን። ኣብ ዘለዎ ኮይኑ ብዓቕሙ ግድን ክሕግዝ እዩ። ብሓፈሻ ግን ኣብ ዓለም ሙሉእ ብዙሓት ምሁራት ሊቀ ሊቃውንቲ ኣለዉ፣ ከምዚ ዓይነት ኣጋጣሚ ዘጋጥሞም ናይ ነርቭ ጸገም ኣብ ብዙሕ ተርእዮታት ኣሎ። ክንደይ ንዓለምና ዝቐየሩ ሰባት ኣለዉ። ስለዚ እስኺ ተስፋ ክትቆርጺ ይብልክን፣ እምነትኪ ብኣምላኽ ልዕሊኡ ከኣ እታ ትግባኣኪ ነገር እንዳገበርኪ ከምዛ ትከናኸንዮ ዘለኺ እንዳበልኪ ክሳብ እቲ ሕክምናዊ ረድኤቱ ረኺቡ ብሰላም ዝምለስ ተስፋ ከይቆረጽኪ ክትጓዓዚ ይላበወኪ ከኣ ኣነ። እሺ። ዘድንቆኦ ብትምህርቱ ዋላ ኮንፊደንሱ ዋላ ጸገም እንዳሃለዎ እንከሎሲ ግን ኣነ ጽጉም እየ ኢሉስ ሓሲብዎ ኣይፈልጥን ሓንጎሉ። 100 በቃ ሞራል 100 እዩ ዘለዎ። ክሳብ ሕጂ ዋላ ኣይተተንከፈን። ዋላ ክሳብ ሕጂ እዚኣ ሰዓት ተተንኪፉ ኣነ ከይትንክፎ ዝስከፍ እምበር ኣይትንከፍን እዩ። ትምህርቱ ብጣዕሚ ንፉዕ እዩ። ማለት ጠባዩ ንዓይ ዋላ ከም ቆልዓ ወይ ከም ከምዚ ኢሉስ ኣሸጊርኒ እውን ኣይፈልጥን። ከም ሰብ ከም ቆልዓ በቃ ዕድመይ ንዕኡ ኢለ ሓሲበ ኣነ እቲ ሓሳባተይ ማለት እዩ። ምክንያቱ ስንክልና ኣለዎ። ኣነ ወሊደ ሰብኣይ ኣዲኡ እቲ ሓደ ሓንጎሉ እውን እቲ ርእሲ ጸገም ከይውስኾ። ኣብርሃም ወደይ እንድሕር ተማሂሩ ውሲ ዘጉህየካ ውላድ እውን ጥዑይ ትወልድ ኢኻ። ድሕር ዘሐጉሰኒ ኮይኑ ብርሃን ወደይ ኢላ ኣነ የሐጉሰኒ ኢኻ ብዘይ ቀልዓለም። ቆልዓ ኮይኑ ናይ ቆልዓ ኣይሰርሐን። ጽጉም ኮይኑ ናይ ጽጉም ኣይሰርሐን። ንዓይ በየን ሕጉሳ በየን ትዕርፍ ኢሉ እዩ ዝሓስብ። እዚ እንዳሓሰበልካ እንከሎ ተመሊሰ ከም ዝኸውን እዩ ንዓይ ቁርብተይ ሓንጎለይ ዝትንክፈኒ እምበር ትምህርቱ ንፉዕ ብጣዕሚ ንፉዕ እኳ ደኣ ንፉዕ ብጣዕሚ ንፉዕ መሊሱ ከይድኪ ከም ዝግበር ትምህርቲ ከም ቆልዓ ተጋግየ እንደ መፅየ እሞ መምህር ከምዚ ገይራትኒ ኢሉ ከማነይ ኣይሽፍን እዩ። እሱ እዩ ንዓይ ካብ ሞራል ዝግብረኒ ነይሩ። ሕጂ ከምዚ ካብ ትምህርቲ ተፈልዩ ካብቲ ድፈትዎ ትምህርቲ ተፈልዩ ኣብ ገዛ ኮፍ ክብል ከሎ ኣነ ሓሳባተይን ሞራለይን ብጣዕሚ ተተንኪፉ። ምክንያቱ ኣምሂረ ብዝለዓለ ደረጃ ኣብፂሐ ብፅግማቱን ብስንክልናቱን ኮፍ ከይብል እሞ በቃ ማዕረ ሰቡ ክሰርዖ ልዕሊ ሰብ እውን ክኸውን ኣብርሃም ወደይ ከምዚ ክትብሉ የፅናሕካ ኣብርሃም ወደይ ከምዚ ዝገበሩ እዮም ከምዚ ኮይኖም ፈረድቲ ዘለዉ እንዳበልኩ እየ ዘተባብዖ ነይረ። ንሱ እውን ምትብባዕ ኣይደልን እዩ ንዓይ ተመሊሱ ኣጆኺ ዝብል ነይሩ። ግን ሃንደበት እዚኣ ክብድ ኢላትኒ ብጣዕሚ ከቢድ እዩ ብጣዕሚ። ኣብሪሞ ከመይ ኣለኻ? ደሓን ዶ ኣለኻ? እወ ጽቡቕ ኢሉኒ። ትምህርቲ ናፊቕካ ዶ? ክንደይ ክፍሊ ኢኻ ገዲፍካዮ? ሓምሻይ? ኣብ ሓምሻይ ክፍሊ እንታይ ትመሃሩ ነይርኩም? እንታይ ትፈቱ ነይራ ሳብጀክት? ቁጽሪ? ብጣዕሚ። እሞ ምስ ዓበኻ ደኣ እንታይ ኢኻ ክትኮንልና? ፊዚሻን ኢኻ ክትኮን ማለት እዩ፣ ተመራማራይ። እንታይ ትፈቱ ምስ ዓበኻ? እንታይ ክትኮን ትደሊ? ባዕሉ ክነግረና እዩ ደሓን። ዶክተር? ኣሰይ። ንሕና እንታይ ኣምፂናልካ ኣለና ኣብዚ? ኩዕሶ ትፈቱ ኢኻ ኢሎምና። ናይ ብሓቂ ድዩ? ዋ፣ እሞ ኩዕሶ ደኣ ሒዞምልካ መፂኦም ከዓ በጋጣሚ። ተሓጒስካ ዶ? ሕጂ ሓዊኻ ምስ መፀኻ፣ ሓዊኻ ምስ መፀኻ ሕጂ ብሓንሳእ ክንፃወት ኢና። ሕራይ? ሕራይ ዝወደይ? ሕጂ እዚኣ ኸዓ እንታይ ኣምፂናልካ ኣለና? ህያብ ሒዝናልካ መፂና ሕጂ። ሙሉእ ዕጥቂ፣ ሙሉእ ዕጥቂ። ኣብሪመይ። ኣሰይ። ዋ። በቃ ተወዲኣ ጉዳይ። ተዓዊትልካ። ምውራድ ጥራይ ሕጂ። ተሓኪምካ ምስ መጻኻ ብሓንሳብ። ግድን፣ ግድን። እዚ ኣብ ጥንቃ ኢና። ትፈልጦ ዲኻ ነዚ ሓቒፉካ ዘሎ? ኣብሪመይ? መን እዩ? መን እዩ? መን እዩ? የስሓቐካ ኣሎ ምሽ? ሓንቲ ክትዛበል። ርሑስ ሓድሽ ዓመት። እንኳዕ ላይ ባዕልኻ በል ተቐበሎ። ኣብሪሞ ሽኮር። በዚኣ ኢዱ ገይሩ ቅበላ እዩ ባዕሉ። ሃብዎ። ኣርእዮም፣ ኣርእዮም። ክብር ኣቢሉ። ኣርእዮም ካዛ። ኣሰ። ሃፒ ኒው ይር። ርሑስ በዓል ልደት ይግበረልካ ዝብል። ርሑስ በዓል ልደት ይግበረልካ። ኩዕሾኻ እንካ። ኣሜን። ኣብሪሞ ሓወይ። ዋ። ነዛ ሕጂ ባሎ። ዋንጫ ዓለም እያ እዚኣ። ዋንጫ ዓለም። ሕጂ ትስራሕ ደላ እያ። ኣዚዛ እያ መፅያ ኣብሪመ። ሕቖፍ ኣበል። ኣብ ምንታይ ኢኻ ክትፃወት? ኣጥቃዓይ ዲኻ? ኩዕሶ እግሪ ዲኻ ትፈቱ ዝያዳ ወላ ቮሊቦል? ኩዕሶ እግሪ። ኩዕሶ እግሪ? ኩዕሶ እግሪ። ናይ መን ቲፎዞ ነይርካ? መን ኢኻ ትፈቱ ጋንታ? ኣርሰናል? ኖ፣ ኖ። ማንቸስተር? ሊቨርፑል። ማንቸስተር። ሊቨርፑል። ተፃዋታይ ከ ደገፍቲ፣ ነቶም ተፃወትቲ መታን፣ ደጋፊ ሊቨርፑል እዩ በዚ ኣጋጣሚ። ደጋፊ ሊቨርፑል እዩ። በፂሕኻ ምስ መፅኻ ሕጂ? ሊቨርፑል ትወስዳ ዶ ሎም ዓመት? ዋ፣ ኣርሰናል ግን ክትምንጥላ እያ ትሓስብ ዘላ። ከመይ እዩ እዚ ጉዳይ? ኣይትሕሰብ እዩ። ኣይትሕሰብ እዩ። ማንቸስተር እንዴ ኣርሰናል ካብ ክወስዱ ግን ሊቨርፑል ኣይሕሸን። ዋ፣ ሶባበ። ሕጂ ምስ መፀኻ እንታይ ንማዘር እንታይ ኢኻ ትገብረላ ንማማ? ንማማ። እንታይ ትገብረላ ኢኻ? ሽዑ ትሰርሕ ኢኻ፣ ሽዑ ዓቢ ሰብ ክትከውን ኢኻ። ሽዑ እንታይ ኢኻ ትገብረላ? ኩሉ? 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 ኩሉ ትገብረላ? ንስኻ ማራ እያ ትፈትወካ። ንማማ ትፈትዋ ዶ? ናይ ክንደይ? ኢሞሽናል በቃ፣ ኮይንካ ንዓመታ እምበር ና። ግድን ብሓንሳእ ክንፃወት ኢና ኩዕሾ። ሕራይ ኣብሪመይ? ሕራይ ዝወደይ? ግድን። ኣጆኻ፣ በቃ፣ ኣጆኻ፣ በቃ፣ ኣጆኻ፣ ኣጆኻ። ኣብሪሞ ሓወይ፣ ኣጆኻ፣ ኖ፣ ኖ፣ ኣጆኻ ኖ፣ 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 ዝወደይ። ዩር ራይት። ኣጆኻ፣ ኣጆኻ። ተሓዊኻ እኮ። ኣጆኻ ዝወደይ። ኣጆኻ፣ ኣጆኻ፣ እቲ ዝበለጽካ ቆልዓ ንስኻ ኢኻ። ኣጆኻ ኣብሪሞ ኣጆኻ፣ ወደይ። ኣጆኻ፣ ደብኪ የለን ማዕረ። ሕራይ፣ ከምቲ ክንሰምዖ ዝጸናሕና ኩላትና ሓውና ኣብርሃም ቴድሮስ፣ እዚ እዩ ዘሎ እቲ ጸገም ናቱ፣ መጻኢኡ፣ ንእስነቱ። መጀመርያ ንኹላትኩም ኣብ ዘለኹሞ ሰላምን ጥዕናን ይምነየልኩም። ርሑስ ሓድሽ ዓመትን ርሑስ ልደትን ይግበረልኩም እንዳበልኩ፣ ከምዚ ኣሕዋትና ክብልዎ ዝጸንሑ፣ ህጻን ሓውና ኣብርሃም ቴድሮስ ከምዚ ትርእይዎ ዘለኹም ጎዩ ዘይጸገበ፣ ማለት ብዙሕ ነገር፣ ቆልዓ ኮንካስ ብዙሕ ክትገብሮ ትኽእል ነገር ኣሎ። እሱ ካብኡ ተቖጢቡ ኣብ ዓራት ኮፍ ኢሉ ክትርእዮ ብጣዕሚ ዘሕዝን እዩ። ሕራይ እምበኣር ክቡራት ተኸታተልቲ፣ ከምዚ እዞም ኣሕዋትና ክብልዎ ዝጸንሑ፣ ህጻን ሓውና ኣብርሃም ቴድሮስ ከምዚ ትከታተልዎ ዘለኹም፣ ኣብ ግዜ ንእስነቱ ኣዝዩ ዘሕዝነካ ዓይነት ሕማም ወሪድዎስ፣ እሱ ክኢልዎስ ኣዲኡ እውን ከምኡ ክኢላቶ ክኸዱ ኣለዉ እሞ፣ ልደት ምስኦም ከነሕልፎ ኢልና መጺና። እዛ ኩላ ክትሰምዕዋ ዝጸናሕኩም እያ ዘላ፣ እዛ ናይዛ ገዛ ታሪኽ እሞ። እወ፣ ብመጀመርያ ምሻሎ ንህጻን ኣብርሃም ቴድሮስ ሙሉእ ጥዕና ይምነየሉ። ኣዝዩ ከምዚ ሊዶ ትብሎ ጸንሐት፣ ናርዶስ ትብሎ ጸንሐት፣ ብዙሕ ነገር ክገብር ዝግብኦ ፍጡር እዩ ማለት እዩ። ኩሉ ይግብኦ እዩ። ሰላም፣ ከምዚ ኩሎም ክብልዎ ዝጸንሑ፣ ህጻን ሓውና ኣብርሃም ቴድሮስ ኣብ ሕማቕ ኩነታት እዩ ዘሎ። ክጎየሉ፣ ክመሃረሉ ዝግብኦ ዕድመ እዩ ኣብ ዓራት ዘሎ። ርሑስ በዓል ሓድሽ ዓመትን ልደትን ክኾነልና እናተመነኹ፣ ንሓውና ህጻን ኣብርሃም ቴድሮስ ናይ ልደት ብሓንሳብ ክንውዕል ኢልና ኢና መጺና ዘለና። ከምዚ ክትርእይዎ ዝጸናሕኩም ጸገማት እውን ሰሚዕኩሞ ኢኹም። ሰላም ኣብ ርሑቕን ኣብ ቀረባን ኣብ ዝተፈላለየ ኩርናዓት ዓለም ትርከቡ ኤርትራውያን ኣሕዋትና፣ ከምዚ ክብልዎ ዝጸንሑ ኣሕዋተይ፣ ኣብርሃም ቴድሮስ ብናይ ነርቭ ጸገም ኣዝዩ ተሳቕዩ ስለ ደሎ፣ ከምኡውን ከምዚ ክትርእይዎ ዝጸናሕኩም ኣብ ዓራት ተደኒሱ እዩ ደሎ። ሕጂ ካባና ዝድለ ዘሎ ኩላትና ዓዓቕምና ከም ዜጋ፣ ከም ሕብረተሰብ፣ እቲ ናቱ ንእስነት፣ እቲ እሱ ብሕጂ ምስ ዓበየ ኣፍራዪ ዜጋ ምዃኑስ ርዱእ ነገር እዩ። ሕጂ ኩላትና ዓዓቕምና ቀቅርሺ ትኹን፣ ሳንቲም ትኹን፣ ዋላ ብንዋይ ጥራይ ዘይኮነ፣ ሞራላዊ ሓገዝ እንተሓጊዝናዮ ጽባሕ ንግሆ ብትሕቲ ፈጣሪ ክድሕንን ክሓውን እዩ እሞ ንዓና ዘሐጉስን ዘኹርዕን ስለ ዝኾነስ ኩላትና ዓቕምና ዘፍቅዶ ንግበረሉ። ርሑስ በዓል ልደትን ሓድሽ ዓመትን ከኣ ክብል እደሊ። ስለዚ ኣሕዋተይ፣ እታ ሂባ ዘይትርብርብ ኢድኩም፣ ኩሉ ግዜ ሓገዝቲ ኢኹም እሞ ቅርሺ ብርእሲ ቅርሺ እያ ትወልድ። ሓገዝ ካባኹም ንሓትት ኣለና። ሓቲትና ኣይንሓፍርን ኢና። ሶ ምሽ ኣብ ኩሉ ነገር ትገብርዎ ኣምላኽ ምሳኹም ይኹን። ነዚ ተበጊስናዮ ዘለና ከኣ መፈጸምትኡ ከብጽሐና ኣምላኽ ቅዱስ ፍቓዱ ይኹን። ኣሕዋተይ፣ በብዘለኩም ሓገዝ ንህፃን ሓውና ኣብርሃም ቴድሮስ ክትገብሩ ብትሕትና ንሓትት። ኩላትኩም ዓቕምኹም ክትሕግዝዎ፣ ኣጆኻ ክትብልዎ ብልቢ ይምሕፀን ኣለኹ እሞ ርሑስ ሓድሽ ዓመት፣ ርሑስ በዓል ልደት ከኣ ግበረልና። ሕጂ ናብቲ ኩሉ ምሕረት፣ ሕውየት ገለገለ ክበጽሕ ከኣኒ ኣምላኽ መጀመርያ ማለት እዩ፣ ፈጣሪ ምሕረቱ የውርደሉ። ኣብ ትሕቲ ኣምላኽ ከኣ ንሕና ከኣ ኩልና ኢደይ ኢድካ ተባሂልና ከኣኒ ነዚ ተስፋ ዘለዎ ህፃን ታሪኽ ክኸውን እዚ ደዘንትወሉ ግዜ ክመጽእ ከኣኒ በዚ ኣጋጣሚ ማለት እዩ ንኩልኹም ኣሕዋት ኩልና ኢደይ ኢደይ ክንብል ከኣ ይምሕጸነኩም ማለት እዩ። ርሑስ ሓድሽ ዓመት፣ ርሑስ በዓል ልደት ከኣ ኣብ ከምዚ ልደት ክትሕልፎ ከኣ ብጣዕሚ ጽቡቕ እዩ፣ ደስ ዝብለካ ማለት እዩ። ስለዚ ኩላትና ዓዓቕምና ንሓግዞ። ዋላ እቲ ብገንዘብ ዘይክእል ደዊሉ ንዓ ተጸናኒዕዎ ከማን ዓቢ ሓገዝ እዩ። ርሑስ ሓድሽ ዓመትን በዓል ልደትን ከኣ ይግበረልና። እታ ሂባ ዘይትርብርብ ኢድኩም ሕጂ እውን ንኣብርሃም ቴድሮስ ከምታ ዝበልዋ ቀቅርሺ እውን ትኹን ሓገዝ ስለ ዝኾነት ክትሕግዝዎ ብትሕትና ይሓትት። ርሑስ ኣውደ ዓመትን ሓድሽ ዓመትን ክኾነልና ከኣ ይምነ። ኩላትና ኣብ ደገን ኣብ ውሽጥን ንርከብ ኣሕዋት በብዓቕምና ክንሕግዞ ብልቢ ይምሕጸን። ዘውጽኹሞ ኸኣ እግዚኣብሔር ኣምላኽ ክትከኣልኩም ናይ ኩላትና ክስታይ እዩ። ሕጂ ኩላትና ማለት ብጀካ ኣብርሃም ቴድሮስ ከማን ካልኦት ዜጋታት ኣሕዋትና እውን ኣለዉ፣ ዝተጸገሙ፣ ተሸገሩ። ኩላትና በብዓቕምና እንድሕር ዓቕምና በርኪትና ግን ናብ ዝደለናዮ ነገር ክበጽሑ ስለ ዝኽእሉ፣ ክሓውዩ ስለ ዝኽእሉ ብትሕቲ እግዚኣብሔር ኣምላኽ ኩላትና በዚ ኣጋጣሚ ኩላትና ክንሕግዝ ብልቢ ይምሕጸን። የቐንየለይ። ኣነስ እንታይ ክብል ደሊ መስለኪ፣ ንጸጋ ሓፍትና ማለት እዩ። እንታይ ዝብል ኣበሃህላ ኣሎ መስለኪ፣ እቲ ዘሕዊ እግዚኣብሔር እዩ፣ እቲ ዓስቢ ዝኽፈል ከኣ ዶክተር እዩ ዝብል ኣበሃህላ ኣሎ። ሕጂ ዋላ ዶክተር እውን ኣብ ትሕቲ ኣምላኽ እንድዩ ዝሰርሕ። ሕጂ ተስፋኺ ኩሉ ግዜ ኣብ ኣምላኽ ይኹን። ኣብርሃም እንዲ ክልክዮ ኣቦ ብዙሓት ማለት እዩ። ኣብርሃም ኣጆኺ ኣቦ ብዙሓት ክኾነልኪ እዩ። ተስፋ ጥራይ። ኣሽንኳይ ዶ ንስኺ ጓል እዚ ህዝቢ ኮንክስ ህዝብና ሓጋዚ እዩ። ንጓና ዝሕግዝ ህዝቢ እዩ ዘለና። ሕጂ ኩልኹም ሪኢኹም ኣለኹም እዞም ኣሕዋትና ዝበልዎ፣ ኣነ ክደግሞ ዋላ ከይበዝሓኩም፣ ግን በቃ ጓል እዚ ህዝቢ እያ፣ ናባኹም ኢና ንገድፎ። ከምዚ ተሕፍሩና ንፈልጥ ኢና። ሕጂ ኣቦ ብዙሓት ክኾነልኪ እዩ ጸጋ ሓፍተይ። Thank you። ሕራይ እምበኣር ዝኸበርኩም ተዓዘብትና፣ ከምዚ ክትከታተልዎ ዝጸናሕኩም እዩ ነይሩ። ብሓፈሻ እቲ ዕላማ እዛ ኣውደ ዓመት ኣብ ብፍሉይ ኣጋጣሚ ካብቲ ኩሉ ግዜ ነብዕለሉ እዋን እስከ ምስ ዝተሸገሩ ወገናትና ተሕለፍናዮስ ከመይ ከ ዝያዳ ድምቀት ዘለዎ፣ እቲ ኣምላኽ ካባና ካብ ውሉዳቱ ዝደልዮ ነገር ከ ንገብረሉ ኣጋጣሚ ይኾነልና ኢልና ኢና ናብዚ ምሪሕና። ብሓፈሻ እቲ ክበሃል ዝጸንሐ ኩላኹም ካብ ኩሎም እዞም ኣሕዋተይ ሰሚዕኩሞ ኢኹም። እቲ ተባሂሉ ዘሎ መጠን ገንዘብ ካብ 18,500 ዶላር እዩ። መሐከሚ ጥራይ እዩ እዚ። ናይ ወጻኢታት ናይ ነፋሪት ኣሎ፣ ኣብቲ ዓዲ ምስ ኣተኻ ድድልየካ ንኣገልግሎት ናይ ሆቴል መደቀሲ ዝተፈላለየ ዝወጽእ ወጻኢታት እውን እልቢ ይብሉን ንፈልጦ ኢና እቲ ህይወት። ስለዚ ብመጠኑ በቲ እሳ ኣብ ሕክምና ተባሂላቶ ዘላ ንመሐከሚ እዩ ጥራይ ዝበልዎ ዋጋ እዩ እቲ 18 እምበር ልዕሊ 20,000 ከም ዝኸይድሲ ርዱእ ነገር እዩ እቲ መጠን ገንዘብ ማለት እዩ። ሕጂ ከም ወትሩ ከምቲ ኩሎም እዞም ኣሕዋተይ ክብልዎ ዝጸንሑ ኤርትራዊ ካብ ቀደሙ ተደጋጋፋይ ስድራና ከም ዕላል እውን ክብልዎ ሲ ንጽጉም ብጸላም ተኸዲኖም እዮም ዝሕግዙ፣ ክረኣየሎም እውን ብቐትሪ ዝወፍሩ ይኮኑን። ስለዚ እዚ ክብርታት እዚ ኩሉ ግዜ ኣብ ነብስና ሒዝና ክንጓዓዝ ባህልኻን ክብርታትካን ዓቂብካ ነቲ ዘሎ ጸገማት ከኣ ይህን ሚህን እንዳተባሃልና ከምቲ ወትሩ ትግበር እንዳተደጋገፍና ነዚ ብዙሕ ራእይ ዘለዎ ህፃን ኣብ ምድሓን ኢደ ኢድካ ንበል። ብዓቢኡ ምስ ሙሉእ እምሮኡ ልዕሊ ኩሉ እቲ እምሮ ብዝግባእ ክሰርሕ ዝኽእል ፋንክሽናል ኮይኑ ክሰርሕ ዝኽእል እምሮ ዘለዎ ህፃን እዩ። ነዚ ሃገር ጽባሕ ንግሆ እንታይ እዩ ከበርክተላ ዝፍለጥ ነገር የለን። ናይዚ ነገር እዚስ ነቲ ከምፀልና ዝኽእል ጸጋታት ረባሕቲ ኢና እውን ክንከውን ጽባሕ ንግሆ። ስለዚ ኣብ ዘለናዮ ኮይንና ኢደ ኢድካ እንዳበልና መጻኢ ናይ ኣብርሃም ቴድሮስ ንምድሓን ንደጋገፍ ክብለኩም ይደሊ። ስለዚ የቐንየልና። ርሑስ ኣውደ ዓመት፣ ርሑስ ኣውደ ዓመት። ንሊቨርፑል፣ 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 ንሊቨርፑል። ሊቨርፑል ወሲዳታ። ሊቨርፑል ዋንጫ ወሲዳታ። ውሁ! እንታይ ዝብል? ኣብሪሂሞ ዓጓ ክጎይ ጠጎጋ። ብሽኮቲ ትፈቱ ዲኻ? ካስከ ብሪሂም ወደይ። እሺ፣ ኣንበሳ። ሪሞ። ብራቮ፣ ብራቮ፣ ብራቮ። ሊቨርፑል። ሓጎስ እዩ ዘሎ። ኩሉ ሓላፋይ ገሚተ፣ ሰሚተ፣ ይስዕር ኣለኹ ብተስፋ፣ ነዛ ሕማቕ እዋን ክሓልፋ። ይጽዕር ኣለኹ ብዓቕመይ፣ ቃልሲ መናብርተይ ናይ ቀደመይ። ንግዚኡ እኳ ተሓየለኒ፣ ስዕሮ እምበር ኣይስዕረንን ጸገመይ። ፍሽኽታ ኣመለይ፣ ኩሉ ጼረ ፍሽኽታ ኣመለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ፍሽኽታ ኣመለይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይሕለኒ ዓቕለይ፣ ተስፉ እዩ ደረተይ፣ ኣይሕለኒ ሰማይ እዩ ደረተይ። ክሳብ ዝኾነልና፣ ክሳብ ዝሰምረልና፣ ከይጽንቀቕ ሓይልና፣ ስዊ ጠመተና፣ ኣይሕለኒ ሰማይ እዩ ደረትና። ሰማይ፣ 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 ሰማይ እዩ ደረተይ። ኣብርሂመይ፣ ኣጆኻ፣ ኮነለይ፣ ኣጆኻ፣ ዝወደይ።